ሰላም፣ ከመይ ትኾኑ ክቡራት ተኸታተልቲ ቆሓይቶ ኢንተርታይመንት? ንሎሚ ሓቀኛ ናይ ፍቕሪ ታሪኽ ሒዘልኩም መፂአ ኣለኹ። ሰናይ ምክትታል። ስመይ ቤቲ ይበሃል። ናይ ፍቕሪ ህይወተይ ጀመርኩሉ ጌና ተማሃር ታሽዓይ ክፍሊ ከለኹ እዩ። በኹሪ ልበይ ዝወሰደ ወዲ ድማ ወዲ ትምህርተይ እንኮላይ መተዓቢተይ ዳኒ ዝበሃል መዘናይ ነበረ። ምስ ዳኒ ብሓንሳብ ንትምህርቲ ንኸይድን ንምለስን ስለ ዝነበርና ኣነ ከም ዝሓወየ ዝርእዮ ነይረ። በብቑሩብ ግን ምስ ግዜ ብዓይኒ ፍቕሪ ክርእዮ ጀመርኩ። ቀትርን ለይትን ሓሳበይ ብኡ ኾነ። ለይቲ ክነውሓኒ ቀትሪ ክሓጽረኒ ብምጅማሩ ዘይጠባየይ ስለ ዘምጻኹ ክረጋጋእ ኣይከኣልኩን። ነዚ ዝተዓዘበ ዳኒ ነገር ናይ ደሓን ከም ዘይኮነ ስለ ዝተረድኦ እንታይ ከም ዝኾንኩ ሓተተኒ። ኣነ ግን ምንም ከም ዘይኮንኩ ብሓጺር መለስኩሉ። እንታይ ከሞ ክብል? ንሱ ግን ደጋጊሙ ከም ዝተቐየርኩን ንምንታይ ከምኡ ከም ዝኾንኩ ክነግሮ ተማህጸነኒ። ሓሲበ ኣውሪደ ዓይነይ ዓሚተ ዝኾንኩዎን ዝወረደንን ክነግሮ ወሰንኩ። ስነይ ነኺሰ ድማ ከም ዘፍቀርክዎ ተሸምቂቐ ነገርክዎ። ዳኒ እውን ፈሪሐ ደኣ እምበር ኣነ እውን ብጣዕሚ እየ ዝፈትወኪ ብምባል ሓቒፉ ሰዓመኒ። ኣብታ ህሞት ክልቴና ተሓናኒቕና ክሳድ ንኽሳድ ተተሓሒዝና ከምዚ ነዊሕ ዓመታት ዝተፈላለና ተሰዓዓምና። ልበይ ሩፍታ ረኺቡ እቲ ምሳይ ዝዓበየ ዳኒ ናተይ ምዃኑ ፍስሃን ደስታን ተሰማዓኒ። በቃ ኣብ ትምህርቲ ምስኡ፣ ኣብ ገዛውትና ምስኡ፣ ኩሉ ግዜ ምስኡ። ደቂ ገዛውትና ብዛዕባና ክሓሚን ከዕልሉን ጀመሩ። ካብዚ ዝሓለፈ እውን ናብ ስድራና በጽሐ። ስድራይ ብፍላይ ውራይ ትምህርተይ ክገብርን ምስ ዳኒ ዘለኒ ርክብ ከቋርጾን ኣብ ኣፈይ ምስ ነገሩኒ ክገብራ ዝኽእል ነገር እንተነይራ ኣብ መደቀሲየይ ከይደ ብብኽያት ምንኽናኽ እዩ። ካብዚ ዝሓለፈ ግን ካብ ዳኒ ክፈልየኒ ዝኽእል ሞት ጥራይ ምዃኑ እየ ዝኣምን። ብኸምዚ ምስ ዳኒ ዘለና ፍቕሪ ካብ መዓልቲ ናብ መዓልቲ ክውስኽ፣ ብወገን ስድራ ናይ ክልቴና ግን ጣልቃ ብምእታው ክፈላልዩና ህልኽ ኮነ። ምስ ዳኒ ዳርጋ ምሸት ምሸት ኣብ ጎደና ናይቲ ከተማ ምዝዋር ለሚድና ስለ ዝነበርና፣ ኣብ ከምዚ ኣጋጣሚ ሓደ ምሸት ዓይቢ ሓወይ ኣብ ቅድመና ይረኽበና እሞ ንዳኒ ሒዙ ተሳሃሎ። መኣስ እዚ ጥራይ፣ ንዓይ እውን ገዛ ምስ ከድና ዓራቕ ዘይብለይ ኣይብላዕ ኣይስተ ገበረኒ። ናይ ነብሰይ ዘይሕዘነኒ ናይቲ ምስኪን ዳኒ ግዳይ ናይዚ ከም ተዋጋ ብዕራይ ኣብ ጎደና ዝኾነ ፍቕረይ ኣተሓሳሲቡኒ። ብድሕሪኡ ብንግህኡ ረኺበ ዝኾነ ክንገብር ከም ዘለና ተላበኽዎ። ዳኒ እውን ሓሳበይ ብምቕባል ሕራይ በለኒ። ብድሕሪ እዚ ሓፍቱ ካብ ኣሜሪካ ዝለኣኸትሉ ቁሩብ ገንዘብ ስለ ዝሓዘ ተተሓሒዝና ናብ ካልእ ከተማ ክንከይድ ወሰንና። ብሰንኪ መሰናኽላት ፍቕሪ ካብ ገዛውትና ከይፈተና ተኣለና። ኣብቲ ዝኸድናዮ ከተማ ምስ ኣተና ሓደ ክልተ መዓልቲ ኣብ ሆቴል ድሕሪ ምቕናይ ዝነበረና ገንዘብ ክውዳእ ስለ ዝደለየ ኣብ ሓንቲ ብደጋ ፍራስ ብውሽጣ ግን ደሓን ዝኾነት ገዛ ተኻረና። ይኹን እምበር ገንዘብ ስለ ዝወዳእና ሓንቲ ምንጻፍን ኣንሶላን ጥራይ ብምግዛእ ኣብታ ዝተኻረናዮ ገዛ ኣተና። ባዶ ኢድና ስለ ዝኾንና ዳኒ ገለ ስራሕ ናይ ጉልበት እንተረኸበ ንግሆ ይኸይድ፣ ምሸት ድማ ይኣቱ። ካብተን ዝረኸበን መዓልቲ ክልተ ባኒ ብምግዛእ ናብራ ተተሓሓዝናዮ። ምንም እኳ ክልቴና ደቂ ርኹባት ኮይንና ዝዓበና ንኹን፣ እዚ ዘለናዮ ሽግር ግን ሽግር ኮይኑ ኣይተሰማዓናን። ምኽንያቱ ፍቕሪ ንኹሉ እዩ ዝመልእ። ከምዚ እናበልና ነዛ ንበልዓ እኳ ዘይሓዝና፣ ኣነ ጥንስቲ ናይ ሓሙሽተ ወርሒ ከም ዘለኒ ይፈልጥ። ሕጂ እውን ምስቲ ንግሆ ወፊሩ ምሸት ዝኣቱ ዳኒ ኮይነ ኩሉ ከም ዝብድሆ ደኣ ኣመንኩ። ኣብ መንጎ ግን ዘይሓሰብኩ ኣጋጢሙኒ። ዳኒ ንግሆ ምስ ወፈረ ኣይተመልሰን። ናበይ ከይዱ ክብል ሓንቲ ለይቲ ከይደቀስኩ እንተሓደርኩ፣ ለይቲ ብመዓልቲ ተተኪኣ፣ መዓልቲ እውን ብለይቲ ተተክአት። ዳኒ ሽታ ማይ ካብ ዝኸውን ሓሙሽተ መዓልቲ ሓለፈ። ኣነ እሞ ንመን ክነግሮ? ናበይ ከይዱ ክብል፣ ኣበይ ከም ዝሰርሕን ምስ መን ከም ዝሰርሕን ፍጹም ኣይፈልጥን። ዓቕለይ ጸቢቡኒ፣ ሽግረይ ዝካፍሎ ፍጡር ብምስኣነይ ኣምሪረ በኸኹ። እተን ሕሱማት መዓልታት ኣዝየን ፈተናኒ። ኣብ ዕጹው ገዛ ብዘይ እኽለ ማይ፣ ብዘይ ናይ ሰብ ትንፋስ ኣነን ብኻተይን ኣዒንተይ ክሳብ ዝደርቕ ኣልቀስኩ። ድሕሪ እዚ ግን ሓደ ረፍዲ ዳኒ ደበኽ በለኒ። ኮፍ ኣቢሉ ኩሉ ዘጋጠሞ ኣዕለለኒ። ሓዉ ኣብ ሓደ ቦታ ረኺቡ ብኽሳዱ ሓኒቑ ከም ዝወሰዶን ድሕሪ እዚ ኣብ ገዛ ወሲዱ ኣሲሩ ክቕጥቅጦ ከም ዝቐነየን ሕጂ ድማ ኣምሊጡ ከም ዝመጸንን ኣዕለለኒ። ብድሕሪ እዚ ካብ ዘለናዮ ሰፈር ክንቅይር ኢና በለኒ። ብሓሳቡ ተሰማሚዐ ድማ ናብ ካልእ ሰፈር ቀየርና። ክራይ ብውሑድ ክልተ ሰብ ምስ ኣእተወት ቀስ ጌርካ ትገጥም ሳንዱቕ ትመስል ንዓና ንድኻታት ኢላ ዝተዳለወት ንኽትመስል ገዛ ክራይ ረኸብና። ዳኒ ሕጂ እውን ንጎ ከይቆረሰ ከይዱ ምሸት ይኣቱ ነበረ። በቃ ዘዝሓዛ ንኸብዱ ገዲፉ ንዓይ ዝህበኒ ዝነበረ። መቸም ምስ ጥንስቲ ምዃነይ ኩሉ ነገር ኣዝዩ ከቢድና ነይሩ፣ ግን ድማ ፍቕርናስ ሙሉእ ዘይጎደለ እዩ ዝነበረ። ከምዚ ኢልና እንዳቐጸልና ሓደ መዓልቲ ዳኒ ምስ ሓንቲ ምልክዕቲ ጓል ሄዋን ገዛ መጸኒ። እታ ጓል መን ምዃና ኣይነገረንን። ንሳ እውን መጺኣ ምስ ረኣየትኒ ኣብ ገጻ ከም ጓል ሄዋን መጠን ግዲ ደንጊጻትለይ ንብዓት ተቖጺርዋ ረኣኹ። ኣይደንጎዩን ተታሒዞም ተመልሱ። ንመጀመርያ ግዜ ስማን መንነታን ዘይፈልጣ ሓታቲት ብምርካበይ ብመጠኑ ደስ በለኒ። ድሕሪ እዚ ሕጂ እውን ኣጋ ምሸት ተመሊሶም ናብ ሓደ ቦታ ክንበጽሕ ኢና ብምባል ምስኦም ወሰዱኒ። ውሽጠይ ፍርሒ ተሰማዓኒ። ጸጥታ ሃዲኡ ጉዕዞና ናብ ማእከል ከተማ ኮነ። ብታክሲ ኩንትራት ንኸይድ ስለ ዝነበርና በዓል ታክሲ ተነጊርዎ ግዲ ጸኒሑ ናብቲ ናይ መወዳእታ ንኸዶ ቦታ ኣብጺሑ ኣውረደና። ድሕሪ እዚ ዳኒ መሪሑና ኣነን እታ ጓልን ተኸተልናዮ ናብ ሓደ ቪላ ኣምራሕና። ልክዕ ካንሸሎ ሓሊፍና ማዕጾ ክንበጽሕ ከለና ቁልፊ ክከፍት ብምባል ክልቲኦም ሳፕራይዝ ብዝብል ብርቱዕ ድምጺ ናባይ ጠመቱ። ነገሩ ኣይተረዳኣንን። ንበልዖ ስኢና ኣብ ሳንዱቕ ናይ ሬሳ ትመስል ገዛ ብዘይ ምንጻፍ ንቕመጥ ሰባት ናይ ምንታይ ሳፕራይዝ እሞ ክብሎ እየ። ሃና ይበሃል፣ ሓፍቲ ዳኒ ካብ ኣመሪካ ብምባል ካብ ሓሳብ ኣገላገለትኒ። ካብ ሕጂ እዚ መንበሪኹም፣ ሰሪሕኩም ድማ ነብስኹም ተኣልዩ ብምባል ብርክት ዝበለ ጥማር ገንዘብ ብምውጻእ ኣቐበለትኒ። ምእማኑ ዝበርትዖ ልበይ መግለጺ ስለ ዝስእኖ ሕጂ እውን ብብኻት ጥራይ ክንኽነኽ መሪጸ። ንዳኒ ፍቕረይ ክሳዱ ብምሕናቕ ከልቅስ ጀመርኩ። ሕልሚ ከይከውን ተጠራጠርኩ። ዝቕየር ነገር ዘይነበሮ ጋህዲ ግን ኣይትሕመቑ ብዝብል ቃና ናይ ሓፍቲ ዳኒ ደጊመ ተበራበርኩ። ተመስገን ኣምላኽ ፍቑራት ድማ በልኩ። ሎሚ ምስ ዳኒ ነዚ ኩሉ ሽግር ሓሊፍና ሰብ ሓዳርን ክልተ ቆልዑን ፈሪና ኣለና። ነቶም ኣብ ሓቀኛ ፍቕሪ ዘለኹም ከምዚ ከማና የማስልኩም። ተፈጸመ። ከመይ ጸኒሕኩም ክቡራት ተኸታተልቲ? ሃናጺ ርእይቶኹምን ደገፍኩምን ኣይፈለየና። ኣብ ቀጻሊ ክሳብ ንራኸብ ሰሰናዩ ንዓኹም።